ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ስኢነልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ጥቓ ንጥቓ፣ ዘይትእገም ናይ ዓለም ጣቓ። ጽንዓትካዩ ቀዋሚ ዓንዲ፣ ንዘልኣለም ኣለዩ ዘውዲ። ጽንዓትካዩ ቀዋሚ ዓንዲ፣ ንዘልኣለም ኣለዩ ዘውዲ። ብዝምድና ዝብእዎ ኻርያ፣ ዘይትድህለል ስራሕ። ናይ ብሓቂ ግን ደስ ደብል እዩ እታ ወዲ። እ? ወ፣ ጽቡቕ ኩነታት ሕጂ እዩ መዓስ ዘሎ። ፍርያቱ ክተት? ሕጂ ጉዕ ድዩ ዘሎ ወላ ብሱል? ሕጂ ናብ ፍርያት እንዲ ዝቀራረብ ዘሎ። ጎጎብ ንበሎ በቲ ዘራርባ። ጽቡቕ ሕብርን ጽቡቕ መቐረትን ክመጽእ እንተኾይኑ ግን ካብ ታሕሳስ ንደሓር እዩ። ካብ ታሕሳስ። ካብ ታሕሳስ ንደሓር እቲ ራንሺ ዓላ ዝበሃል ብጫ ጽቡቕ ማይ ዘለዎ ታሕሳስ፣ ጥሪ፣ የካቲት። እዚስ ገና ኣሎ ይኣኸለን። ገና እዩ። በዚ ወገኑ እዚ ትሪኦ ኣለኻ ቀጠልያ ኣሎ። ልክዕ ኣራንሾኑ ነዛ ዕምበባ እዚኣ ክመስል ኣለዎ ክመጽእ እንተኾይኑ። ዕዳጋ ክኣቱ እንተኾይኑ። ሕጂ ቀናጢብካ ኣይትኸይድን ኢኻ። ሙሉእ ኣዋናዋኑ ጽቡቕ ሕብሪ ታሕሳስ እዩ። ብርቕሪቕ ዝብል ክኸውን እንተኾይኑ ካብ ታሕሳስ ንደሓር ጥሪ ጽቡቕ ሕብሪ ይሕዝ። ሕጂ ናብ ምጽርራይ ኢና ዘለና። በዚ ኔዋይ ክንሪኦም ኢና ነጸራሪ ኣለዉ። ጽባሕ ገለገለ ባልዕ ከይጎድእዎ መድሃኒት ክንገብር ኢና። ሕጂ ዘለካ በቃ ኣዋሕሊልካ ኣጽሪኻ ከመይ ጌርካ ንዕዳጋ ትኣቱ ተኸናኺንካ ክሳብታ ዓውዲ ማለት እዩ። ዕዳጋ ማለት ክሳብታ ዕዳጋ ትኸይድ ዝኾነ ከይለኽፎ፣ ከይሕንፍጦ፣ ባልዕ ከይሕዞ፣ ሕብሪ ዘይተደለየ ሕብሪ ከይሕዝ እናተኸናኸንካ ኢኻ ትኸይድ። ክቱር ጥንቃቐ ዝደሊ ኣራንሺ። ከም ስእልካ ክሳይ ኣይኮነን። ኣይኮነን። ኣብታ ዕዳጋ ከይዳ ኣዝያ ተሃራፊት ክትኮነልካ እንተኾይና ዓመት ሙሉእ ክተጽርዮን ክተስትዮን ክትከናኸኖን ክትቀማቕሞን ኣለካ። ዝኣክል ድኹዒ በትሎ ድኹዒ በትሎ ድኹዒ ክንሪኦ ኢና ቀስ ኢልና። ድኹዒ ደኩዕካ ከም ናይ ዲጋ ጸለላ ኣምጺኻ ዓመታዊ እንዳሓደስካዮ ኢኻ ትኸይድ። ብዙሕ ክስታይ ኣለዎ። ዓመት ሙሉእ ሕጂ ንሓንቲ ግዜ መድሃኒት ንኽበጽሓ ነዚኣ 45 ፊስቶ የድልየኒ። 45 ፊስቶ እንታይ? ማይ። ማይ። እወ፣ እቲ ማይ ከኣኒ መድሃኒት ዝኣተዎ እዩ ክኸውን ዘለዎ። ሕጂ ገሊኡ መለስለሲ ኣሎ፣ ገሊኡ ነቶም ባልዕ ዝመጹ ቀታሊ ኣሎ። ክሳብ ሸውዓተ ሸሞንተ ዓይነት ባልዓት እዮም ዘሸግሩና። ቆጽሊ ዝሃስዩ ኣለዉ፣ ጉንዲ ዝሃስዩ ኣለዉ፣ ነቲ ፍረ ዝልሕጹ ኣንኪሎም ዝኣትዉ ኣለዉ። ኣብቲ ራንሺ ውሽጢ ማለት ድዩ? ራንሺ ውሽጢ። እዚኣቶም ከይሃስዩኻ እናተኸታተልካ ቆጽሊ ንቆጽሊ እንዳገንጸልና ኢና ንኸይድ። እንታይ ሒዝዋ ኣሎ ሕጂ? ማእከል ኣቲኻ ትፍትሽ። ዝቕምቀም ኣሎ፣ ነቕጺ ይገብር እሞኒ ነታ ፍረኻ ምእንታን ከይልሕጽጻ። እዚኣ ኣለኻ፣ እዚኣ ሕጂ ነታ ፍረ ምእንታን ከይትልሕጽጻ ንፋስ ክንቀሳቕሳ ከሎ፣ ንፋስ ክንቀሳቕሶ ከሎ ክልሕጻ እዩ። ትሪኣ ኣለኻ? ልሕጻ ስለ ዝኾነ ኣቐዲመ እዚኣ ኣነ ክእለ ኣለዋ። ከቐምቅማ ኣለኒ። እወ። ሕጂ ዓመት ሙሉእ ኣይተቋርጽን ኢኻ ስራሕ። እዚ ብእግሪ ንሪኦ ዘለና ከምዚ ተነቒጹስ ኣየድልን እዩ። ኣየድልን እዩ። እንታይ ሳዕቤኑ ሕጂ? ክወግኦ እዩ። ክወግኦ እዩ። ጻህያ እዩ ንዓ። ወዲኣ እያ። ሕጂ ከምኣ እንዳቐምቀምካ እንዳኣለኻ ኣዋሕሊልካ ኢኻ ክስታይ ትገብሮ። ሕጂ በዚ ታሕቲ ዝረኣናዮ ወይ ንሪኦ ንኸውን ናይ ጣፍ ሕርሻ ኣለና። ተዓጺዱ እዩ። ብላዕሊ ናይ ጣፍ ሕርሻ ኣለና። ብኔዋይ ኮሚደረ ኣለና። ኮሚደረ ኣሎ በዚ። ዕፉን ኣሎ። ሕጂ ዓመታዊ ቀለብና ነቲ ዕዳጋ እንዳረጋጋእካ ኢኻ ትነብር። እዚ ኩሉ ትሪኦ ዘለኻ ኣነ በይነይ ኣይበልዖን እየ፣ ስድራይ ኣይበልዕዎን እዮም። ንዕዳጋ ኢኻ ተውርዶ። ብመጠን እቲ ዕዳጋ ዘሎ ዋጋ ከኣ ንስኻ ትኽፈል፣ ሰራሕተኛኻ ትኸፍል፣ መድሃኒት፣ ቱቦታት፣ መሳርሒ ሸቃሎ እንዳገበርካ ናይ ብሓቂ ግን ኢኻ ትኸይድ። ማይ ዓላ ቁሩብ ሕጽረታት ስለ ዘሎ፣ ዝኾነ ኣብ ደገ ክሃልከካ ኣይትደልዮን ኢኻ። ኣብ ደገ ክሃልኽ ስለ ዘይብሉ፣ ሕጂ ብኔዋይ እንተ ደኣ ተገልቢጥና፣ በዞም ቱቦታት እዚኣቶም ኣብቲ ዝደለይዎ ቦታ ኢኻ ተብጽሓሎም። ተብጽሓሎም፣ ንኹሎም ስጋዕ ኔው። እዎ፣ ክሳብ ላዕሊ ኣሎ። ንዓሞ። ጻዕዳ ቱቦ ትሪኦ ኣለኻ ሕጂ? ኣብ ደገ ዝፈስስ የለን። ካብ ጫፍ እዩ ጀሚሩ ዘሎ ካብ ላዕሊ። እዎ፣ እዚ ጻዕዳ ቱቦ እዚ። እዎ። ኣብ ደገ ማይ እንተፈሲሱ፣ በቲ ሓደ ማይ ተሃሲኻ ኣለኻ፣ በቲ ሓደ ኸዓ ኣብ በረኻ እንተፈሲሱ ኸዓኒ ጻህያይ፣ ዘይደለኻዮ ጻህያይ መጺእካ ኣሎ። ጻህያይ እንተመጺኡ ግራት ረስሕ፣ እቶም ንስኻ ክተጥፍኦም ትሓስብ ዘለኻ ባልዕ ከዓኒ መዕቆቢ ወይ በዓቲ ይረኽቡ። መሕብኢ። መሕብኢ ይረኽቡ። ጸሓይ ብርሃን ምስ በርትዖም ኣብኡ ተዓቒቦም ይውዕሉ። ንስኻ መድሃኒት ምስ ገበርካ እኽወሉ። ስለዚ ግራት ክተጽርዮ እዩ ዘለካ። ፍርቂ ናይቲ ጽባቐ ናይቲ ፍረ ጽሬት ግራት እዩ። ናይ ብሓቂ ግን። ሕጂ ብዚኣ ክተት። እዚ ኩሉ ጽቡቕ ኣሎ። ለሚዑ ኣብ ፍረ ገጹ ከይዱ ኣሎ። ስጋዕ ታሕሳስ እዩ ገና ኢልካኒ። ከምዚ ማእከል ኣሎ። እንታይ እዩ እዚ ሕጂ? ድጅምር ዘሎ ድዩ? እንታይ እዩ? ኖ፣ ኖ። እዚ ዝተካእክዎ እዩ። ብሕርሻዊ ኣጸዋውዓ ዝነሳዕክዎ እዩ። እዚ ኣጥፊኡ ጸኒሑ፣ ሕጂ ንህለዋልካ ምእንታን ቀልጢፈን ክሕግዛኒ ክልተ ጉንዲ እየ ገይረለን ዘለኹ። ኣዋሲበዮ፣ ግራፍቲንግ ገይረዮ። ተዋሲቡ ናብ ኣራንሺ ቀይረዮ። ሕጂ እዚ 2 ዓመት እዚ ናብ ዕምበባን ናብ ክስታይን ክትከይድ እያ። እተን ክልተ ጉንዲ እንታይ እየን ክተት ሕጂ? ክልቲኤን ኣራንሺ ቀይረ። ኣማሮ ነይረን፣ መረርቲ ነይረን፣ ሕጂ ግን ናብ ኣራንሺ ቀይረ እየ። ኦኬ። ናብ ኣራንሺ ክትቅይሮ እንታይ እንታይ እየን እተን ፕሮሰስ? ኩላህና ክንፈልጣ ምእንቲ። ሕጂ እዚ እንታይ ይመስለካ? እዚኦም ናይ ዓሌት ፍረታት እንድዮም። እቲ ኣማሮ ኣብ ገለገለ ከባቢታት እውን ባሃሽ ተባሂሉ ዝጽዋዕ መሪር እዩ። መጺጽ፣ እዎ። መሪር እዩ። ኦኬ። ኣብ መሬት ከኣ ልክዕ ከምኡ እዩ። ካብቶም ኣብ ደገ ንሪኦም ዘለና ባልዕ ኣብ ትሕቲ መሬት ከኣኒ ኪንኦም ዝበዝሑ ባልዕ ኣለዉ። እታ ኣራንሺ ዘይትበቁል ኣይኮነትን፣ እታ ንበልዓ ጡፍ ንብላ ኣለና። ምስ በቆለት ግን ኣብ ትሕቲ መሬት ዘለዉ ባልዕ ሽኮር ስለ ዝኾነት ኣየማዕብልዋን እዮም። ሕጂ እዚኣ ትሕቲ መሬት ዘለዉ ባልዕ ስለ ዘይትድፈር ከም ኣደ ተጠቒመላ ካብታ ሽኮር ኣምጺኤ ደሓር ኣዋሲበያ። ምቅርቲ ራንሺ ትኸውን ማለት እዩ። ምቅርቲ ራንሺ ትኸውን። እዚ ከም በዓል መንደሪን ከም በዓል ለሚን ሽኮራዊ ስለ ዝኾነ ኣብ ትሕቲ መሬት በቂሎም ክዓብዩ ኣሸጋሪ እዩ። ስፍሓቱ ክንደይ ይኸውን ክተት ሕጂ? በዚ ኬድካ ኣይውዳእን እዩ እዚ ዝሪኦ ዘለኹ። ስፍሓቱ ክንደይ ይኸውን እቲ ራንሺ ሕጂ? እዚ ጎልጎል ብላዕልን ብታሕትን ትሪኦ ዘለኻ፣ እቲ ቅድም ማይ እንዳሃለወ ዓበይቲ ራንሺ ዓበይቲ ለሚን እዩ ነይሩ። ኣብዚ 4 ዓመት እየ ኣነ ቀኒሰዮ። እቲ ራንሺ? ቀኒሰዮ፣ እወ። ምስ ማይ ማለት እዩ ሕጂ እዚ? ምስ ማይ ኩነታት እንዳጸማኣና ምስ ከደ፣ ነዚኤን ኣቃባጢርካ፣ ነዚኤን ኣሕዊኻ ምስራሕ ኣሓይሽ ኢለ። ኣብዚ ታሕቲ ትሪኦ ዘለኻ ጎልጎል ዓቢ ለሚን እዩ ነይሩ። ላዕሊ ለሚን እዩ ነይሩ። ገና እቲ ህርፋን እውን ኣይወዳእናዮን ነይርና። ኩዒትና፣ ዕረ እቲና፣ ድኹዒ እቲና ዝገደፍናዮ መሬት እውን ኣሎ። ክትከል ተባሂሉ። ክትከል። እወ። ደሓር እቲ ማይ ሕጽረት እንዳመጸ፣ እንዳመጸ፣ እንታይ ኣጋጊና መስለካ? ክንድዚኣ እንከላ፣ እዛ ንእሽተይ ፍረ ተኽሊ ትሪኣ ዘለኻ፣ ክልተ ሻንኬሎ ትሰቲ ትኸውን። ጓል 10 ዓመት ክንድዚኣ ምስ ኮነት ግን 10 ፊስቶ እያ ትሰቲ። ሕጂ ኣብቲ ዘበን ክልተ ሻንኬሎ ንቦ ዝነበርና ንኽእሎ መሲልና ኣብዚሕናያ ነይርና። ኬድና፣ ኬድና ተመጢጥና። ሕጂ ግን ካልእ ደልዩ። ሕጂ ግን እንዳዓበየ ምስ ከደ፣ ሸውሃቱ እንዳዓበየ ምስ ከደ፣ ድሌቱ እንዳዓበየ ምስ ከደ፣ ቀኒስና ነዚኤን ጥራይ ክንህብ መሪጽና። ጽቡቕ ሓሳብ እዩ ክተት። ናይ ብሓቂ። ሕራይ ተኸታተልቲ ሳዋ ሽኮር ኢንተርተይንመንት፣ ሸር፣ ላይክ፣ ሳብስክራይብ ከም ቀደሙ ኮይኑ፣ ሎም መዓልቲ ፍሉይ ነገር ሒዘልኩም እየ መፂአ ዘለኹ። እንታይ እቲ ፍሉይነቱ ባዕልኹም ትዕዘብዎ ዘለኹም፣ ኣብ ምንታይ ኣለና ባዕልኹም ፍለጥዎ። ከምዚ ዓይነት ኣራንሽን ከምዚ ዓይነት ጀርዲንን ክትርኢ ከለኻ ዓላ ኢኻ ትዝክር። ኣብ ዓላ ውሽጢ ከኣ ኣለና። ኣብ ጀርዲን ክተት ብርሃነ ሓጎስ ኢና ዘለና። ምናልባት እታ ክተት መን ደኣ እዩ ክተት ትብሉ ትኾኑ። ንብርሃነ ሓጎስ ዘይፈልጥ፣ ስዉእ ገዲም ተጋዳላይ ኣብዚ ቀረባ ግዜ እዩ ሕጂ ተሰዊኡ። ወዱ እዩ ክተት ማለት እዩ። ሕጂ ክተት ከ ከመይ ኣብዚ ሕርሻዊ መዳይ ምስ ክተት ሓንሳእ ከነዕልል ኢና። እታ ዝበልክዋ ሸር፣ ላይክ፣ ሳብስክራይብ ኣይንሕመቕ። ክተት ሓወይ፣ ናይ ብሓቂ ምስ ረኣናዮ ኩላህና ካሜራማን ድዮም እቶም ምሳና ዘለዉ ድዮም ዓጊብና። ምዕጋብ ጥራሕ ዘይኮነ ክንፈልጥ ከኣ ስለ ዘለና ተኸታተልቲ ኩን ንባዕልና እውን ኣፍልጦ ስለ ዘይብልና እዚ ራንሺ ክንሪኦ ዝጸናሕና ሰፊሕ ኣራንሺ እዩ። ኣልያን ክንክንን ከመይ ይደሊ እዚ? እወ፣ እታ እንታይ ይመስለካ? ብማዕዶ ክትሪኦ ከለኻ ቅንጥብ ኣቢልካ፣ እትው ኢልካ፣ ሽጥ ኣቢልካ ትመጽእ ይመስል ይኸውን። ካብ መጀመሪኡ፣ ሕርሻ ብፍላይ በቶም ክኢላታት ናይ ሕርሻ ከይተመራሕካ እንተ ደኣ ጀሚርካዮ ብዙሕ ሓርጎጽጎጽ እዩ ዘለዎ። መሬት ምስ ሓዝካ እቲ መሬት እንታይ ዓይነት መቐረት ኣለዎ? ትራንስፖርት እንታይ ኢኻ ክትጥቀም? ጉልበት ኣብቲ ከባቢ ክንደይ እዩ ዘሎ ዋግኡ? ዓመታዊ ማይ እንታይ እዩ ዘሎ እቲ ከባቢ? ነዚ ምስ ፈለጥካ ኣየናይ ዓይነት ተኽሊ ኣብቲ መሬትካ ይኸውን ትውስን። ምናልባት ኣብ ብዙሕ ቦታታት ዝጋገዮ ሰብ ነዚታት ከየጽንዐ ዝጀመረ ሕርሻ፣ ዘይከውን ተኽሊ ኣብ ዘይከውን ቦታ ይድኩን እሞኒ፣ እቲ ዘውፅኦ ወፃኢ ከይተመለሶ ይነብር። ክልቲኦም ብሓንሳብ ኣድርጉ። እዚ ከም ዝበልካዮ ዓላ ሓደ ካብቶም ነዞም ዓሌት ናይ ኣራንሺ ዝተመርፀ ቦታ እዩ። ዓላ እቲ ጽፍሒ ባሕሪ ምስ ጊንዳዕ ምስ ዒላ በርዕድ ዝተኣሳሰረ ስለ ዝኾነ ጽቡቕ መቐረትን ጽቡቕ ሕብርን ንኽህልዎ ይገብር። ሕማቕ ሕብሪ ሒዝካ ዕዳጋ እንተ ደኣ ኣቲኻ፣ ሕማቕ መቐረት ሒዝካ እንተ ደኣ ኣቲኻ ከሲርካ ኢኻ ዘለኻ። ስለዚ እዚ መሬት ብጽፍሒ ባሕሩ ብመቐረት ናይቲ ሓመዱ ዝተመርፀ ኮይኑ ነዞም ዓሌት ናይ ኣራንሺ ንብሎም ኣዝዩ ጽቡቕ ሕብርን ጽቡቕ መቐረትን ይህቦም። ድኻም ሓሊፍዎ እዩ። ኣቦና ከም ዝበልካዮ ተጋዳላይ እዩ። ብውሑድ ገንዘብ ኢና ጀሚርናዮ። ዒላ ክንስእሎ ንኸውን ድሓር 54 ሜትሮ እዩ እቲ ዒላ። ንታሕቲ። እወ። ነዚ ዝስሕብ ሓይሊ ኤሌክትሪክ፣ ነዚ ዝስሕብ ሞተረ፣ ካብኡ ምስ ወፀ፣ ናብቲ ዝደለኻዮ ግራት ቦታ ንኽኸይድ ዘሎ ቱቦታት። ሕርሻ እንታይ ኣላ መስለካ? ሓሪር ዝበሃል ጽቡቕ ክዳን ነይሩ። ከይሓደርካ ሓሪር ኣይትኽደንን ኢኻ። ከይሓደርካስ ሓሪር ኣይትኽደንን ኢኻ። ፋሽናዊ ክዳን እዩ ነይሩ። እወ፣ ሕጂ ሕርሻ ኣዚኻ ደኺምካ ወፃኢታት ጌርካ ዝነበረካ ሸጥካ ጽቡቕ ገዛውቲ ሸጥና ኢና ናብዚ መፂና። 54 ዒላ ክንዲ ንያላ ነዲቕና ማለት እዩ። ክንዲ ንያላ፣ እወ። እወ፣ ታሪክ ንያላ፣ ንያላ መወዳእታ ዋንኡ ኣብ ዕዳን ኣብ ገለን እዩ ኣትዩ። ቀሊል ኣይኮነን። ነዚ እንዳኳዓትካ ሓመዱ እንዳውፃኻ፣ እንዳዘርጋሕካ ክትከይድ ድኻም ኣለዎ። እዚ ከዓ ሓንሳብን ንሓዋሩን ዝገበርካዮ ተጋግየ ኢልካ ሰኣን ጥንቃቐኻ ዘይምለስ እዩ። ኣብ ኣተኻኽላኻ ኮነ ኣብ ዓሌት ምርጫ ናይቲ ገረብ ዓይነት ትመርፆ፣ እንተ ደኣ ሓንሳብ ተጋጊኻ ድሕሪ 15 ዓመት ቆሪፅካ ክትኣልዮ። 15 ዓመት ቀሊል ኣይኮነን ደኺምካ ዘለኻ። ሕጂ ጥንቃቐ ዝሓትት እዩ፣ ፅሬት ዝሓትት እዩ። ለጊብካ እዝን ህፃንን እንስሳን ብማዕዶ ኣይመሓደርን እዩ። ብቴሌፎን፣ ብቲክቶክ፣ ብዩቱብ ኣይመሓደርን እዩ። እዚኣ ለጊብካ ምስኣ ትሓድር፣ ትደርዛ፣ ምስኣ ትውዕል ዓውዲ ትረክብ። እዚ ሂብካዮ ዶ፣ ኣስቲኻዮ ዶ፣ ጌርካዮ ዶ እንዳበልካ ግን ኣይከውንን እዩ። ኣብዚ ምስ መፅኣ እዩ ኣነ ብፍላይ ፈትየ እቲ ሕርሻ ብባህጊ ብታሓጓስ እየ ዝሰርሖ። ኣብዚ ምስ መፃኹ ልበይ ትምለስ። ካብ ደቀ ምሓረ ብዚ ካብ ደቀ ምሓረ ካብ ዝኾነ ከተማ ልበይ ኣብዚ እዩ ዘሎ። ኣብዚ። ናይ ብሓቂ ደስ ኢልና ኣሎ ንኹላና። በቃ ኣብዚ ዜረሲ ኣይውድኦን እየ። ውሽጢ ኣትየ ፍትሾ፣ ዝረስሐ፣ ጉንዱ ይደርዞ፣ ይዛረብ እዩ። ተኽሊ ይዛረብ እዩ፣ እንስሳ ይዛረብ እዩ። እንስሳኻ እንተ ደኣ ኣድህዩ እንታይ ይብል ከም ዘሎ ጓሳ እንተኾንካ ተረዳእዮ። 40 መዓልቲ ምስ ገበርካ ምስኡ ከብቲ ተቐይርካ ኣለኻ። ሕጂ ብቋንቋ ትረዳዳእ። ኣነ ምዚ 20ን ገለን ዓመት ገይረ ኣለኹ፣ ብቋንቋ ትረዳዳእ። እንተ ደኣ ርስሓት ሃልይዋ ኮይኑ፣ እንተ ደኣ ዘይሓከምክዋ ጥረ ድዩ ኣሎ እዩ ንሕኩሞ ኢና። ካልእ ባልዕ ድዩ ወሪድዋ፣ ምስ መሬት ድያ ተላጊባ፣ ማይ ድያ ጸሚኣ፣ እቲ ቱቦ ድዩ ዘይማዕሪዋ፣ ኣብ ገጻ ክሪኦ እየ። ኣበይ ደኣ ነርካ ክትብለኒ እያ። ስለዚ፣ ምስኡ ብመንፈስ እንተ ደኣ ተዘራሪብካ ኢኻ ፍቕርኻ ትገልጸሉ እሞኒ፣ እሱ ከዓኒ ኣብ ፍርያት የብጽሓካ። ናይ ብሓቂ ክተት ኣርገ ኣብ ምስታ ሓንቲ ወይ ድበልካያ ሲ ሓሪር ክትክደንሲ ክትሓርር ኣለካ። ክትሓርር ኣለካ። ካልኣይቲ ሓቂ ድያ ሓቅነታ እንታይ ኣለዋ? ምስ ኣንዲ 54 ሜትሮ ምስ በልካንስ ማዕረ ክንደይ ዕምቆቱ ይረኣየካ። ገንዘብ፣ ዓላስ ንዒላ። እዚ ኣብ ትረካዮ ትሰምዖ፣ ወላ ዓላ ከይፈለጥናዮ ከለና ቅድም ገንዘብ ዓላ ንዒላ። እንታይ እያ እዚኣ ተተርጉም? እዚኣ እንታይ እዩ መስለካ? ሕፅረት ማይ ስለ ዘለና ክትኩዕት ትፍትን እሞኒ ትስእን። ተን ዘጠራቐምካየን ገንዘብ ከዓ እንደገና ከዓኒ ናብ ካልአይቲ ይረኽበላ ክኸውን እየ ኢልካ ትኩዕት። ኣብኣ ከዓ ትውሕደካ ወይ ትፈርሰካ ትስእን። እንደገና ሳልሰይቲ፣ በቲ ጫፍ መሬተይ እናበልካ ንሕና እቲ ናይ መወዳእታ፣ ብጉልበት ዘውፃና ዒላ ኢና። ሰንጣቂቱ 8 ሜትሮ እዩ። ፈርሰካ ትኩዕት ትነድቕ። ሕጂ መፂኡ ዘሎ ዘበናዊ ግን ነዚ ጉልበት እዚ ከውፅእ ስለ ዘይክእል ሰብ፣ ብድሪል እዩ ዝኩዕት ዘሎ። ኣጽኒዐ ኢልካ ብኮምፒተር በሎ፣ ብልምዳውያን ባህላውያን በሎ፣ ኣጽኒዐ ኢልካ ትገብሮ እሞኒ ትስእን። ተለቃቂሕካ ዘለካን ዘይብልካን ጌርካ ከዓ እንደገና ከዓ ካልአይቲ ትፍትን። ሕጂ እቲ ገንዘብ ናበይ ጠፊኡ? ናብ ዒላ ይጠፊኡ። ነዚአን ሸይጠ እንተ ደኣ ሕፅረታት ኣለኒ ኮይኑ ብኔዋይ ድሪል ክኩዕተ ይርከበላ ይርከበላ። ንዓኣ እንደገና፣ ሙሉእ ዕጥቃ ከማልኣላ ኣለኒ። ቱቦ ክእትወላ ኣለኒ፣ ፖምፓ ክእትወላ ኣለኒ፣ ሶላር ድዩ ጀነሬተር ድዩ ክገብረላ ኣለኒ፣ ኤሌክትሪክ፣ ክስሕበላ ኣለኒ። ሕጂ ኩሉ እቲ ጸጋታትና ናበይ ይጠፍእ? ናብታ ዒላ። ናብታ ዒላ። ስለዚ ገንዘብ ዓላ ንዒላ ንዒላ ትኽክል እያ። ትኽክል እያ። ካልእ እንታይ ርኢ ክተት? ኣስመራ ኺድ፣ መንደፈራ ኺድ፣ ኣብ ዝኾነ ዞባታት ዓድና ኣብቲ ምዕብል ዝበለ ወላ ባፅዕ ኪድ። ኣራንሺ ዓላ፣ ኣራንሺ ዓላ፣ ኣራንሺ ዓላ፣ ኣራንሺ ዓላ። ኣራንሺ ዘለዎ ቦታታት ብዙሕ ኣለና። ኣነ ወላ ብድፈልጠን ዕዳጋ ዕዳ ኣለና። ኣብ ቀደም ንፈልጦ ማይ ዓይኒ ኣለና። ዋላ እንዳሓለፍካ ዙብ ኢሉ ትሪኦ ገለ። ኣራንሺ ማይ ዓይኒ፣ ኣራንሺ ዕዳጋ ዕድ ገለ ግን ሰሚዐ ኣይፈልጥን እየ። ኣራንሺ ዓላ፣ ኣራንሺ ዓላ። ወላ ጣዕሙ ኢለን ከምዚ ካራ ገይረ ምህባኻ። እንታይ እያ? ካብቲ ዝበልካ ንፅፍሒ መሬት ድዩ ፍሉይነቱ እንታይ እዩ ኮይኑ ናይ ካልእ ደይፅዋዕ? ልክዕ እዩ። ፅፍሒ ካብ ፅፍሒ ባሕሪ ብራኽኡን pH መቐረት ናይቲ ሓመዱን። ሓመዱን መቐረት ኣለዎ። ይምርመር ኣብ ላቦራቶሪ ሓመድ ምርመር። ባዕሉ። ንእወ ምርመር እዩ። ሕጂ ከምዚኦም ዝኣመሰሉ ተደማሚሮም እቲ ራንሺ ጽቡቕ መቐረትን ጽቡቕ ሕብርን ክረክብ ኣኽኢልዎ። እዚ ጥራይ ኣይኮነን። ኣነ ወዲ ዓላ ስለ ዝኾንኩ ነገራት ከተዓባብዮም ወይ ገለ ኣይኮንኩን። ኣራንሺ ጥራይ ኣይኮነን ናይ ዓላ ምሩፅ። ኮመደረ እውን ምሩፅ እዩ፣ ብሩህ እዩ። ጣፍ ዓላ እውን ከምኡ እዩ፣ ምሩፅ እዩ፣ ብሩህ እዩ። እቲ ሕብሪ ናቱ ብሩር ይመስል እሞኒ ኮመደረ ከዓኒ ይቕንየልካ። ሰሙን ሙሉእ ኣብ ሸልፍ ምስ ገበርካዮ ይጽበየካ እዩ። ናይ ካልኦት ከባቢታት ግን ኣብ ክልተ መዓልቲ ሰለስተ መዓልቲ ጠሊምካ ኣሎ። እወ። ሕጂ ብዘይ ትምክሕቲ ንጣፉን ኮመደርኡን፣ ኣራንሹን ዝተመርጸ እዩ። ዝተመርጸ። ምናልባት ኣድህቦ ተገይሩሉ፣ ዘበን ተመሊሱ፣ መንግስቲ እውን ዝዓቕሙ ፍትን ኣሎ። ከምኡ ናይ ቱቦታትን ኢሪጌሽናትን ሓረስታይ እውን ተማሂሩ ማዕቢሉ እንተ ደኣ መጺኡ፣ ክረጋጋእ እዩ። በዚ ዝኸዶ ዘሎ ሕፅረታት ናይ ማይ ግን፣ ከይጸንት ወይ ከይበላሾ ንስከፍ። ተኸታተልቲ ሳዋ ሽኮር ኢንተርቴይንመንት ምስ ክተት ኢና ንዕልል ዘለና። ንእግረ መገድና እቶም፣ ካብ ርሑቕ መጺእኹም ከምኡ ክትገብሩ ትደልዩ ትምህርቲ ትወስዱ ከም ዘለኹም ርዱ እዩ። ኣነ ንባዕለይ ጽቡቕ ቀስም ኣለኹ። ክተት ግን ብዛዕባ ጀርዲን ይርእየካ እየ ኩሉ ግዜ ኣብዚ ምስ መጻእኹ እየ ሓንጎለይ ድፍሳህ ኢልካ ማዕረ ክንደይ ትከታተሎ እዶርዞ፣ ከም ሰብ ክሳይ እየ ድገብሮ ክትብለኒ ጸኒሕካ። ክተት ኣፍልጦ ከም ደለካ ብብዙሓት ሰባት ሰሚዐ ጥልቕ ዝበለ ኣፍልጦ ኣብ ኣራንሺ ኣለካ። ብትምህርቲ ድዩ ዋላ ብተመክሮ ኣቦኻ ድገደፈልካ ድዩ ትምህርቲ ወሲድካሉ ዲኻ? ጽቡቕ ኢኻ መድሃኒቱ ኩን ገለ ትከታተሎ። እወ፣ ንኣሽቱ ንኣሽቱ ኮርሳት ወሲደ እየ። ብዙሓት መጽሔታት ኣንቢበ እየ። ምስ ክኢላታት ካብ ደገ ዝመፁ ዝነበሩ ምስ ሚኒስትሪ ሕርሻ እውን ዶኳትርን ካብ ግብፂ፣ ካብ ጀርመን፣ ካብ ብዙሓት እውን የዕሊለ እየ። ንእሽተይ ንእሽተይ እናመሃሩኒ፣ እንዳመሃሩኒ፣ እንዳንበብኩ፣ እንዳንበብኩ ክሳብ ፈተውተይ ካብ ደገ መጽሔት ናይ ሕርሻ ይሰዱለይ ነይሮም። ኣብ ኤርትራ እውን መጽሓፍቲ ናይ ሕርሻ የለን ኣይኮነን፣ ንዕኡ እውን የንብቦ እየ፣ ውኮሰ እየ። ምስቲ ዝተምሃርክዎ ባዮሎጂ እናተኣሳሰርኩ፣ ከም ዝፈልጦ ገይርኒ። እብህጎ ከዓ ከም ሞያ ስለ ዝብህጎ ድሌት ስለ ዘለካ፣ እወ። እወ፣ ስለ ዝብህጎ ከዓኒ፣ ንኽፈልጥ ኣኽኢልኒ። ምክትታል እዩ። ንኣሽቱ ንኣሽቱ ነገራት ሕማም ናይታ ተኽሊ ምፍላጥን ምሕካምን፣ ነታ ተኽሊ ድሌታታ ምርዳእን፣ ክንፈልጦ ክኢልና። ጽቡቕ። ተኸታተልቲ ኣብዚ ኸዓ ክስታይ ጌርናዮ እንዳበላዕካ እቲ ሽሻይ ኩልኹም ኣብ ደገ ትነብሩ ብፍላይ ራብዓይ ግንባር፣ ብሽምኩም ክተት ሓወይ እንዳበላዕና፣ ኣራንሺ ዓላዩ እቲ ዝመቀለ እንታይ ክብሎ ደልየ ሕጂ ኣብ ኣራንሺ ኢና ዘለና፣ ኣራንሺ ንበልዕ ኣለና። ክተት ሓወይ ሕጂ ኣራንሺ ጥራሕ ዲኹም ኣብዚኣ ፍርያምነትኩም? ከምቲ ዝበልካኒ ኮሚደረ ካልእ ካልእ ከ እንታይ ተፍርዩ? ነፍሪ ኢና። ንዓኣቶም ኣነ ብንእሽተይ ዓቐን እየ ዝሕዞም። ስለምንታይ ነዚ ዓቢ ገረብ እዚ ኣርውየ ካልእ ገፊሕ ጉዕ፣ ካልእ ገፊሕ ዕፉን፣ ካልእ ገፊሕ ኮመደረ ክገብር ኣይክእልን እየ። ነዚኣ ውሽማ እያ። እዚኣ ክትህሰየኒ እያ። ናብትን ናብትን ክብል ክግዳዕ እየ። ኣይ ነዚኣ ኣጽጊበያ፣ ኣይ ነዚኣ ኣጽጊበያ። ሕጂ ግን ጉዕ እገብር እየ። ብጸሊም ንሸጦ። ንእሽተይ ስራሕ እውን ኣላትኒ ብደቂ ኣምሓራ ደሓር ንሪኣ ንኸውን። ኣቂሐ እውን ኣብኡ ኣብቲ ቤት መግቢ ጥቀመሉ። ኮመደረ ከምኡ ሕግዘኒ። ንእሽተይ ማይ ራህዋ ምስ ረኸብኩ ዕፉን እገብር። በዚ ደሓር ክንሪኦ ኢና ካሜራማን ስእሎ ኸውን። ዕፉን እውን ኣለኒ በዚ። ኣብ ግዜ ክረምቲ ጣፍ ንገብር። ቀለብና ንኽእል። ተረፍና ንዕዳጋ ነውፅእ። ሕጂ ንኣሽቱ ንኣሽቱ ነገራት ንገብር ኢና። ማይ ግን ክህልወካ ኣለዎ። ማይ ኣብ ዓላ፣ መሰረታዊ ነገር እዎ። ኣብ ዓላ እቲ ካልእ ንጥፈት መንፈዓት ናትካ 20% እዩ ዝውክል። 80% ማይ እዩ። 80% ማይ እንተለካ ተልምዕ። እቲ 20% ምድኳዕ፣ ምኹስኳስ፣ መድሃኒት ምግባር፣ ምሕፃር፣ ዋርድያ ምክትታል፣ 20% እየን። 80% ስራሕ ማይ ክህልወካ ኣለዎ በዓላ። ሕጂ ክተት ይሪኦ እንዲ ኣነ ሰራሕተኛ ብዝሒ ኣለውኹም። ድኩዕ ንባዕሉ ንማካይን እንዳምፃእኹም ትገብርሉ ኢኹም እፈልጥ እየ። እቲ ትደኽምዎን ኣታዊታቱን ከ ዝኾነ ነጋዳይ ወይ ሸቃጣይ በዓል ገዛ መቸም ከም ሻሙ ደሓን እዩ ገለ ይድብለካ ዝሓተትካ ያዞም። እስከ ከም ክተት እቲ ትለፍዖ ዘለኻ ትደኽሞን ኩሉ ወፃኢታትካን ቁሩብ እቲ ምስ ፈረየኻ ይሕግዘኩም ዶ? እወ፣ እንታይ መስለካ? ዕሽው ኢልካ እንተኸድካ ይሕሸካ። መራ ውርፁፅ ሓረስታይ ክትከውን፣ ካልኩሌት ዝገበርካ ሓረስታይ ክትከውን ድሕሪኡ ኣይትወፍርን ኢኻ። ንበል 3 ዓመት እንተ ደኣኒ ዘይሂብኒ፣ እታ ራብዓይ ዓመት ፅቡቕ ፍርያት፣ ሚዛን ዘለዎ እንተኮይኑለይ ብዝሒ ናይቲ ፍርያት፣ ዕዳጋ ከዓ ንእሽተይ እንተረኺበሉ፣ ነተን ብኮታተይ ዝነበራ መሳርሒ ዝብህገን የጥርየን። ምናልባት መሳርሒ ዝኸውን ማኪና ገብር ኸውን፣ መሳርሒ ሶላር ገብር ኸውን፣ ጀነተር ሕድስ ኸውን፣ ቱቦታት ገብር ኸውን፣ እ? ተን ዝረኽበን ኩሉ ግዜ ናብኣ እየን ዝመፃ። ብሓቂ ለጊብካ እንተሰሪሕካዮ ኣብ ዕዳ ኣይትኣቱን ኢኻ። ኣይትኣቱን ኢኻ። ኣብ ዕዳ ኣይትኣቱን ኢኻ። ብዙሕ ዝኣክል ሳናቲም ከተጠራቕም ኢልካ ከዓኒ ዘይምሕሳቡ። ዘይምሕሳብ። ከምኡ እንተ ደኣ ናይ ምጥርቃም፣ ዓመት ዝመፀ ዘየጠራቐምኩ ትብል እንተኾንካ፣ እቲ ፍቕሪ ክገድፈካ እዩ። ስለዚ ንግሆ ወፋራይ ደኣ ኹን፣ ናይ ስራሕ ልምዲ፣ ናይ ምውፋር ልምዲ ደኣ ግበር እምበር፣ ሳናቲም ተጠራቒሞም ኣይተጠራቒሞም ገለገለ ተስተውል እንተ ደኣ ኾንካ፣ ፅቡቕ ኣይኮነን። እዚ ዝብለካ ግን፣ ለጊብካ እንተ ደኣ ከይድካዮ ኣብ ክሳራ ኣይትነብርን፣ ሓደ ማእከላይ መነባብሮ ዘለዎ ስድራ ቤት ትመርሕ። እዋ። ሕጂ እንታይ ከኣ ርእየ ክተት? ዓላ ብብዝሒ ከም ዘሎ ኣራንሺ ፍሉጥ እዩ። ካብዚ ናትካ ወፂእና ስጋዕ ኪድ ዓዲ ረሶስ ኣራንሺ ኢና ክንረክብ። ብዘይ ምግናን ግን ኣነ ስለ ዝዛወር ይርእየ እዚ ኣራንሺታት ናይ ገለ ድርቅ ብል እዩ፣ ወላ እቲ ፍርያምነቱ ከዓ ድቕቕ ዝበለ ኣራንሺ ርኢ። እንታይ እዩ ትፍልይኩም ሕጂ ናትካ ልሙዕ ግሪን ወላ እቲ ኣበቋቁልኡ ደስ ዝብለካ እዚ ንሪኦ ዘለና እዩ። እንታይ እየን እተን ከክንዲ እዚኣ ድኾና ደይጥዕመን ኣብ ገለገለ ጀራዲን ንሪአን? እንታይ ይመስለካ ሳዋ ሽኮር፣ ዋሕዲ ማይ ክህልዎም ይኽእል እዩ ሓደ። ሓደ። ምድኳዕን ምኹስኳስን ዝጎደሎ ክኸውን ይኽእል እዩ። ሓንቲ ኣራንሺ ወይ ፍረ ምዕንባብ ኣይተቋርፅን እያ፣ ምፍራይ ከዓ ኣይተቋርፅን እያ። ከመይ ገይራ ዓባይ ሚዛን ዘለዋ ኣራንሺ ኮይና ትኣቱ ግን፣ ክትሓስበላ ክትክእል ኣለካ። እዚኣ ማይ ሂበያ እየ፣ ድኩዒ ሂበያ እየ፣ መድሃኒት ሂበያ እየ፣ ጉልበት ሓሊፍዋ እዩ። እንተ ደኣ ማይ ዘይረኺባ፣ ዘይኮስኪሰያ፣ ዘይደኩዐያ ግን ብጫ ደቃቕ ትኸውን እሞኒ እታ ተኽሊ ከዓኒ ክትንፅላ ትህወኽ። ጥንሲ ይንፅል እዩ ተኽሊ። ኩነታት እንተ ደኣ ዘይጥዒምዎ ልዕሊ ዓቐን እንተ ደኣ ኮይኑ ብርዒ ንበሃል፣ ልምዳዊ ዘራርባ ደቃቕን ብጫን ኮይኑ ይንፅላ። ልክዒት ሓረስታይ፣ ቀንጢቡ ክወስዶ ክእል እዩ ንዕዳጋ። ፃሙይ እዩ። ግን ክሳብ ክንድዚ ፅቡቕ ኣይክኾነሉን እዩ። ሚዛን የብሉን። እዚኣ እኮ ማይ ፅዒና ኣላ ማለት እዩ። ማይ እኮ እያ፣ እንታይ ዳ ፅዒና ኣላ እያ? ማይ እዩ። እታ ማይ ምስ ተመዝነት እያ ኣነ ዝኽፈል። እዋ። ሕብሪ ክተምፅኦ ኣለዋ ዝብለካ ዘለኹ ሎሚ ኣይበፃሕናን ኣለና። እዎ፣ ክዓግቡ ኣለዎም፣ እዎ። እወ፣ እቲ ገዛኢ ብማዩ፣ ብመቐረቱ፣ ብሕብሩ ክመርፀልካ ኣለዎ፣ ክትፈልጥ ተኾንካ። ሕጂ እተን ደቀቕቲ ብጫ፣ ኣብዚ ክንዳዘርና ክንሪኣ ንኸውን ኢና። እዎ። ደቃቕ ብጫ እንተ ደኣ ኮይና ኣይጠዓማን። ኣይጠዓማን ኣሎ። ኣይጠዓማን ኣሎ። እዎ። ወይ መሬት ኣይፈተወቶን፣ ወይ ኣይተደኩዐትን፣ ወይ ዝኣክል ኣብቲ ዓመት እቲ፣ ኣብቲ ዝፀነሰትሉ ግዜ ማይ ኣይረኸበትን፣ ኣይተነፍሐትን። እዎ። እወ፣ ዘይመንፍሒኣ፣ ፀገም ኣጋጢምዋ ኣሎ ማለት እዩ። ለካ እዚ ኩሉ ንሪኦ ኣራንሽታት ሲ፣ እዘን ትብለን ዘለኻ ደቀቕቲ፣ ወላ ኣብ ሱፐር ማርኬት ከማን እኮ ኣይትገዝአን ኢኻ። ከምዚአን ኢኻ ትረክብ ኣብ ሱፐር ማርኬት። እወ። እቲአን ግን ኣብ ጋቢያ ገይሮም፣ ኣብዘን ዓረብያ ገለ እወ። ኣደ ተማልኣ ብሕሱር ገለ መለ ገለ ሲ፣ ሕጂ ሓሲራ ኣላ፣ ቁሩብ ሲ ጎዲላ ኣላ። እወ። ኣይተቐለበትን ከኣ ትብላ ኣለኻ። ኣይተቐለበትን፣ ኣይረኸበትን። ሰብ ከኣ ከከም ዓቕሙ ይሽምት። እወ። ኣነ ጽቡቕ እየ ዝደሊ ዝበለ ጽቡቕ ከፊሉ ይወስድ። ኣነ ጥራይ ቁሩብ መረቕ ይሃልዎ፣ ማይ ይሃልዎ ዝበለ ከኣ ዓቕሙ ወሲዱ ከኣኒ ሸሚቱ ይኸይድ። ተኸታተልቲ ሳዋ ሽኮር ኢንተርቴይንመንት፣ ምስ ክተት ንገብሮ ዘለና ትሰምዕዎ ኣለኹም። ብሕጂ ኣራንሺ ከተፍርዩ ትደልዩ ዲኹም? ኣራንሺ ምጽእ ኣቢልካ ምብላዕ ጥራሕ ዘይኮነ፣ እንታይ እንታይ ሃልክታት ኣለዎ ከኣኒ ከዕልለና ጸኒሑ ንክኢላ ክትውከስ እቲ ኣፍልጦ ጽቡቕ። ሕጂ ብዚ ኣራንሺ ኢና ጸኒሕና። ሕጂ ግን ናብቲ ዕፉንን ኮሚደረን ካልእ ከኣ እንተሎ እስከ እቲ ጎላጉል ጣፍ እውን ዓጺዶሞ ድዮም ኣሎ ድዩ ተኸየዱ ድዩ ገለ ከኣ ክንርኢ ዓላ ኢና ዘለና። ዓላ ብህዝባዊ ግንባር ኣጸዋውዓ ንእሽተይ ሳሕል ኢሎም ክጽውዕዋ ይዝክር እየ። ኣብዚ እንተ ኣቲኻ በየናይ መገዲ እውን ክትፈልጦ ኣይትኽእልን ኢኻ። ቁሩብ፣ ወዲ ዓዲ ክትረክብ ኣለካ። ዓላ ሰፊሕ ቦታ ኢና ዘለና። ናብቲ ኮሚደረን ዕፉንን ንኺድ። ሕጂ ኣብቲ ራንሺ እንዲና ጸኒሕና። እዚ ኸኣ ጀርዲን ናይ ክተት እዩ። ምኽንያቱ እንታይ ኢልካና ነርካ ክተት? ኮሚደረ፣ ዕፉን፣ ጉዕ በርበረ፣ ገለ ኸኣ ነፍሪ ናብ ገለ ገለ ግዜ። ሕጂ ብጣዕሚ እዚ ክትሪኦ ደስ ዝብለካ። እዚ ብሞተረኹም እዩ ሕጂ በቲ እወ። ዝረኣናዮ ዝሰቲ። ካብኡ እዩ ዝመጽእ። ካብኡ መጺኡ ይሰቲ። ይሰቲ። እወ። እዚ ከምቲ ዝበልናዮ እቲ ወቕቲ ናይቲ ማይና ሓሊና፣ እወ። ሕጂ ብተዛማዲ ኣብ ዛሕሊ ክሊማ ስለ ዘሎ፣ ናይ ባሕሪ ዒፍዒፍታ እውን ክመጻና ስለ ዝኾነ ኢልና ኢና እዚ ጌርናዮ። ኣብ ጉንበተ ሰነ ከምዚ ክንገብር ኣይንኽእል ኢና፣ ሕጽረታት ማይ ስለ ዘሎ። እወ። ኣብዚ ሕጂ ናይ ዛሕሊ ክሊማ ግዜ ግን ከምዚኦም ዝኣመሰሉ፣ ቀለብ ዝኾኑ ንእንስሳ፣ ቀለብ ዝኾኑ ንዓና እወ። ቀለብ ዝኾኑ ከኣኒ ንእግረ ካብዚ መገድና ትረኽቡ። ነፍሪ ኢና። ኮሚደረ እውን ኣሎ በዚ ልዕለና መስለኒ። ዝወደአ ኮሚደረ እውን ኣሎ። እወ፣ ወዲኡ እዩ። ወዲኡ እዩ። እወ። ሕጂ ክለዓል እዩ። ክለዓል እዩ፣ በቃ፣ ተቑሑ ሕጂ ተላዒሉ ይትከል ዲ ካልእ ኸ ሕጂ? ካልእ ወቕቲ፣ ወዲእካ፣ እዚ ኣሎ ሕጂ፣ እዚ ኸኣ ማይ ክደሊ እዩ። እወ። ካልእ ኮሚደረ ክትገብር ነቲ ራንሺ ክትሃሲ ኢኻ። ኦኬ። እዚ ወዲኡ ማይ ኣይደልን እየ ምስ በለካ ግን፣ ወይ ንእሽተይ ጉዕ፣ ወይ ንእሽተይ ኮሚደረ ኸኣ ትገብር። እንዳገበርና ንኸይድ። በቲ ኮሚደረ ደሞ እንዳረኣናዮ ክንከይድ። ሕራይ። ናይ ብሓቂ ደስ ዘብል እዩ። ተኸታተልትና ዓይንኹም ዓጊቡ ትሕጎሱ ከም ዘለኹም ምኽንያቱ እቶም ኣብ ነዊሕ ቦታ ዘለኹም ብፍላይ፣ ዝኾነ ዝኽሪ ትገብሩ ከም ዘለኹም ርዱእ እዩ። ወላ ንዓና ካሜራታተይ ክልቲኦም፣ ዓጊብና ውዒልና እዮም ዝብሉ እንደለዉ ናይ ብሓቂ ዘዕግብ እዩ ኣብ ከምዚ ምውዓል። ነታ ኮሚደረ ርኢና ክንከይድ። ሕርሻታት ባዲሙ ዝብሉ፣ እወ። ህንጻታት የብልናን ዝብሉ። እወ። እዚኣ ንሪኣ ዘለና ንእሽተይ ሕርሻ እያ ሎማዓንቲ ዝወዓልናያ። ካብኡ ዝበልጽን ካብኡ ዝሰፍሕን፣ ኤርትራውያን ሕርሻታት ኣለና። ምናልባት እቶም፣ ሕርሻታት የብሎምን ባዲሙ እዩ፣ ህንጻታት የብሎምን ፈሪሱ እዩ ዝብሉ ግን ከምኡ ከም ዘይምዃንና፣ ክነርእዮም ኢልና ኢና ናብዚ መጺና ዘለና። ሸዊትና ትርእይዎ ኣለኹም፣ ፍረና ትርእይዎ ኣለኹም፣ ጣፍና ትርእይዎ ኣለኹም። ስለዚ ናብ ኮሚደረ ዝነበረ ኸኣ ንኸይድ። ንኸይድ። እንዳ ባህካይ ትኺድ። መርሓባ፣ መርሓባ። እንዳ ባህካይ ትኺድ። ኣይወ፣ ወላ ዓይነት ግጅፉን ንመን ዶ ፍሬየ? መቐረቱን፣ መቐረት እኮ ቡን እንዳሰተና እዩ። በይነይ ዶ በልዐ? Thank you። ኩልኻ ሃገራዊ ተሳተፍ። እዚ እቲ ሽሻይ። ኣለና። ኣለና ብሓንሳብ። ኣለና። ካብዚ ንላዕሊ ክነልምዕ ኢና። ነፍሪ ኢና። ብጣዕሚ፣ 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 ብጣዕሚ ደስ ዘብል። በቃ። እዚ እቲ ኮሚደረ ዝነበረ እዩ ኩሉ ትሕተና ዘሎ። እወ። ሕጂ ተኣርዩ ተወዲኡ እዩ እዚ። ተኣርዩ። ዕዳጋ በፂሑ እዩ። በፂሑ። ሕጂ እዚ እቲ ኮሚደረ ዝነበረ እዩ ድብሎ ዘሎ ክተት። ሕጂ ናብ ምውዳእ ከይዱ እዩ። ክለዓል እዩ። ናይ ብሓቂ ግን ሎም መዓልቲ ዓጊብና ኢና ውዒልና። እዚ ደኣ ንኩሉ ህዝቢ ደኣ እክል እዩ፣ ኣኽለና እዩ። ዘይጎል፣ በዚ ምውፃእ ደሓን። ምውፃእ በዚ። ዓንዲ ማእኸል ዘይትንደል ኣንታ ጽኑዕ ዕርዲ፣ ትወራረስ ታሪኽ ዋጋ ንሙሉእ ትውልዲ። ጽንዓትካ፣ ውህደትካ፣ ስምረትካ ይወራረስ እግሪ እግርኻ። ጽንዓትካ፣ ውህደትካ፣ ስምረትካ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ውህደትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ውህደትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ሳዋ፣ ሳዋ፣ ሽኮር። ሳዋ ሽኮር ኢንተርቴይንመንት።